ዕዙዝ ሰላምታና ተቐበሉ ፈነዋና ትከታተሉ ክቡራት ተዓዘብትና። ንሎሚ ሶኒ 6 ሚያዝያ 2026 ዝተዳለወ ሓድሽ ዜናታት ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ዕድም። ፈለማ ቀንዲ ነጥብታቱ። ኢራን ንጻዕሪ ኢትዮጵያ ኣብ ምርካብ ወደብ ባሕሪ ደገፋ ገሊጻ። ሌተና ጀነራል ታደሰ ወረደ ናብ ኣዲስ ኣበባ ኣምሪሑ። ፕረዚደንት ግብጺ ኣልሲሲ ኣሜሪካ ትርከቦም ማሕበረሰብ ዓለም ጸቕጢ ክገብሩ ይላቦ። ሽራሮ ምትእኽኻብ ኤርትራውያንን ተጋሩን ተኻይዱ። ትራምፕ ኢራን መጻብቦ ሄርሙዝ ክትከፍት ጸርፊ ኣሰንዩ የፈራርሕ። ዘለንስኪ ኣሜሪካ ኣብ ጉዳይ ኢራን ተጸሚዳ ዝዝክረና ስኢና ይብል። ኢራን ዝኽፈት ሄርሙዝ የለን ክትብል ተጠንቅቕ። እዝን ካልእን ብዝርዝር ሒዘልኩም ክቐርብ እየ፣ ክትከታተሉኒ ብኽብሪ ዕድም። ኢራን ንጻዕሪ ኢትዮጵያ ኣብ ምርካብ ወደብ ባሕሪ ደገፋ ገሊጻ። ኣምባሳደር እስላማዊት ሪፓብሊክ ኢራን ኣብ ኢትዮጵያ ዓሊ ኣክባር ራዛኒ፣ ኢትዮጵያ ወደብ ባሕሪ ንምርካብ እትገብሮ ዘላ ጻዕሪ ምኽኑይን ዝነኣድን ምዃኑ ገሊጹ። እቲ ኣምባሳደር ምስ መድረኽ ኣሃዱ ኣብ ዝገበሮ ፍሉይ ጻንሒት፣ ብዝሒ ህዝቢ ኢትዮጵያ ዘለዋ ቁጠባዊ ዓቕምን ምስ ንርእዮ፣ ሕቶ ወደብ ባሕሪ እዋናዊ ኩነታት ዝምጥን ምዃኑ ኣረዲኡ። ብተወሳኺ፣ መንግስቲ ኢትዮጵያ ነዚ ጉዳይ ብሰላማዊ መንገድን ብዘተን ንምፍታሕ ዝሓዞ ቅዋም ንምርግጋእ እቲ ዞባዊ ቁጠባውን ውህደት ወሳኒ ተራ ከም ዘለዎ ዝሓበረ ኣምባሳደር ዓሊ ኣክባር፣ እቲ መስርሕ ብዲፕሎማስያዊ መንገዲ ምቕጻሉ ንዞባውን ምትሕግጋዝን ዓቢ ረብሓ ከም ዘምጽእ ኣስሚሩሉ። እንተኾነ ግን፣ ገለ ወገናት ከም ዝብልዎ፣ ካብ መጀመርታ 2026 ጀሚሩ ዘሎ ሓበሬታ መሰረት ብምግባር፣ ኢራን ብሓደ ወገን ንኢትዮጵያ ተጠቃሚት ቀይሕ ባሕሪ ክትገብራ ቃል ዝኣተወት ወግዓዊ ህዝባዊ መግለጺ ኣውጺኣ ምባሉ ምሉእ ምሉእ ቅኑዕ ኣይኮነን፣ ሓሶት እዩ ይበሃል። ብመሰረት ገለ ጸብጻባት፣ ኢራን ዘውጽኣቶ መግለጺ፣ ኢራን ንኢትዮጵያ ብባሕሪ ኩሉ ዓይነት ቀረባት ብወሽመጥ ሄርሙዝ ከተእቱ ከም ዘይተፍቅደላ ተሓቢራ እያ። እዚ ዝኾነሉ ምኽንያት ድማ፣ ቀዳማይ ሚኒስተር ኣቢ ኣሕመድ ኣብ ቀረባ እዋናት ኣብ ኢማራት ከይዱ ደገፉ ምግላጹ ከይኮነ ከም ዘይተርፍ ዝተፈላለዩ ተንተንቲ ይገልጹ። ፕረዚደንት ግዝያዊ ምምሕዳር ትግራይ ናብ ኣዲስ ኣበባ ከይዱ። ፕረዚደንት ግዝያዊ ምምሕዳር ትግራይ ሌተና ጀነራል ታደሰ ወረደ ብስራሕ ጉዳይ ናብ ኣዲስ ኣበባ ከም ዝኸደ ትማሊ 5 ሚያዝያ 2026 ዝተዘርግሐ ጸብጻባት ማዕከናት ዜና ይሕብር። ሌተና ጀነራል ታደሰ ወረደ ኣብቲ ኣብ ኣዲስ ኣበባ ዝገበሮ ዑደት ስራሕ ምስ ቀዳማይ ሚኒስተርን ካልኦት ሰበ ስልጣን እታ ሃገር ተራኺቡ ከም ዝዘራረብ እቲ ሓበሬታ የረድእ። ሌተና ጀነራል ታደሰ ወረደ ንክልል ትግራይ ብግዝያውነት ክመርሕ ስልጣን ካብ ዝወሃቦ ዓመቱ መሊኡ እኳ እንተኾነ፣ ንጥፈታቱ ብዝምልከት ብተቓወምቱ እዚኣ ትበሃል ዕማም ከይዓመመ ግዜኡ ወዲኡ ኢሎም ክገልጽዎ ከለዉ፣ ብወገን ደገፍቱ ድማ ከም ፕረዚደንት ታደሰ ዝኣመሰለ ርጉእን መንጎኛን ሕላገቱ መራሒ ትግራይ ብቐሊሉ ኣይርከብን እዩ ክብሉ ይጠቕሱ። ኣብ ከተማ ሽራሮ ብምኽንያት በዓል መድህነ ኣለም ድሙቕ ናይ ጽምዶ ስነ ስርዓት ተኻይዱ። ዓመታዊ በዓል መድህነ ኣለም ምኽንያት ብምግባር ካብ ኤርትራ ዝመጹ ኣጋይሽ እኽሎም ጽዒኖም ብዓበይቲ ዓዲ ተመሪሖም ናብ ከተማ ሽራሮ ብምእታው ነቲ በዓል ብልዑል ድምቀት ኣኽቢሮሞ ውዒሎም። እቲ ኣብ ስታድዮም ከተማ ሽራሮ ዝተኻየደ ናይ ጽምዶ ስነ ስርዓት ነቲ ኣብ መንጎ ክልቲኦም ኣሕዋት ህዝብታት ዘሎ ናይ ዘመናት ማሕበራዊ ምትእስሳር ባህላዊ ርክብን ዘንጸባረቕ እዩ ነይሩ። ነበርቲ ከተማ ሽራሮ ነቶም ካብ ኤርትራ ዝመጹ ኣጋይሽ ኣዝዩ ለባምን ድሙቕን ኣቀባብላ ብምግባር ንበዓል መድህነ ኣለም ብሰላምን ፍቕርን ኣሰንዮሞ ውዒሎም ኣለዉ። ቦርድ ምርጫ ኢትዮጵያ ናይ ምርጫ ምዝገባ ንመወዳእታ ግዜ ኣናዊሑ። ሃገራዊ ቦርድ ምርጫ ኢትዮጵያ ነቲ 6 ሚያዝያ ክውዳእ ተሓሲቡ ዝነበረ ምዝገባ መረጽቲ ሻብዓይ ሓፈሻዊ ምርጫ ኢትዮጵያ ክሳብ 22 ሚያዝያ 2026 ከም ዘናውሖ ትማሊ ኣብ ዘውጽኦ መግለጺ ኣፍሊጡ። እቲ ቦርድ ነቲ ናይ ምዝገባ ግዜ ዘናውሓሉ ምኽንያት ብሰንኪ ኣብ መስርሕ ምዝገባ ዘጋጠመ ናይ ቴክኖሎጂ ብድሆ ኣብ ዝተወሰኑ ነቑጣታት ምርጫ ዘተኣማምን ሽፋን ኔትወርክ ብዘይምህላዉ ከምኡውን ምድንጓያት መጓዓዝያ ምዃኑ ጠቒሱ። ሃገራዊ ቦርድ ምርጫ ኢትዮጵያ መረጽቲ ቅድሚ እቲ ወጺኡ ዘሎ ሓድሽ ናይ ግዜ ገደብ ክምዝገቡ ተማሕጺኑ። ኣብ ቅድመ መበል ሻብዓይ ሃገራዊ ምርጫ ኢትዮጵያ ኣመልኪቶም ብርክት ዝበሉ ዜጋታት እታ ሃገር ጥርጣረ ከሕድሩ ንፍትሓውነት ድማ ክጠራጠሩ ጀሚሮም ከም ዘለዉ ዝተፈላለያ ማዕከናት ዜናን ተንተንቲ ፖለቲካን ዝዝርግሕዎ ሓበሬታ የመልክት። ፕረዚደንት ግብጺ ዓብደልፈታሕ ኣልሲሲ ኣብ ቀረባ እዋን ብቴሌቪዥን ኣብ ዘስምዖ መደረ፣ ኣሜሪካን ማሕበረሰብ ዓለምን ብዛዕባ ኣተሓሕዛ ሩባ ኣባይ ንኢትዮጵያ ጸቕጢ ክገብሩ ኣተሓሳሲቡ። ዓቢ ግዳሴ ህድብ ኢትዮጵያ ንውሕስነት ግብጺ ማይ ኣብ ሓደጋ ዘእቱ ምዃኑ ኣጠንቂቑ። እቲ ምስሓብ ኢትዮጵያ ሓይሊ ማይ ንምፍራይን ንመስኖም ንምድጋፍን ዝሃነጸቶ ግድብ ሰማያዊ ኣባይ ዘማእከለ እዩ። ግብጺ ኣስታት 97 ሚእታዊ ጽሩይ ማይ ካብ ፈለግ ኣባይ ከም እትረክብ፣ ሕጂ እውን ላዕለዋይ ሃገራት ዘመናዊ ቀያዲ ስምምዕ ከም ዘየለ ትገልጽ። ፕረዚደንት ኣሜሪካ ዶናልድ ትራምፕ ኢራን መጻብቦ ሄርሙዝ ንኹለን መራኸብ ክትከፍት ንዝሃቦ ገደብ ግዜ እንተዘይተሰማሚዓ፣ መመንጨዊ ሓይሊ ኤሌክትሪክን ድልድላትን ኢራን ከም ዘዕኑ ዘፈራርሕ ጸርፊ ዝሓዘ ጽሑፍ ኣብ ማሕበራዊ መራኸቢታት ዘርጊሑ። እቲ ኣቐዲሙ ሲኦል ከም ዘውርደሎም ተሓንዮ ዝነበረ እኳ እንተደገሞ፣ ምስ ቴህራን ስምምዕ ንምብጻሕ ግን ጽቡቕ ዕድል ከም ዘሎ ንማዕከናት ዜና ኣሜሪካ ገሊጹ። ኢራን ነቲ መጠንቀቕትኡ ሕልፊ ዘይብሉ ርቡሽን በሃምን ክትብል ነጺጋቶ። ትራምፕ ሓድሽ ቅድመ ኩነት ዘቕረበ፣ ኣባል ናይታ ኣብ ኢራን ተወቒዓ ዝተሓምሸሸት ነፋሪት ውግእ ኣሜሪካ ንምውጻእ ዝተኻየደ ስርሒት ብዓወት ምዝዛሙ ድሕሪ ምግላጹ እዩ። ኣሜሪካን ኢራንን ነቲ ኣብ ደቡባዊ ምዕራብ ኢራን ዝወረደ ወታደር ኣሜሪካ ንምሓዝ ተቐዳዲመን። እቲ ኣብራሪ F-15 ብዓርቢ ነፋሪቱ ምስ ተሃርመት ቁሩብ ጸኒሑ እዩ ተረኺቡ። ኢራን ነቲ ልዕሊ ወርሒ ዝቕጽል ዘሎ መጥቃዕቲ ኣሜሪካን እስራኤልን መሻርኽታን ንዝበለተን ሃገራት ወሽመጥ ዓረብ ብምጥቃዕ እያ ምላሽ ትህብ ዘላ። ኢራን ናብቲ 20 ሚእታዊት ነዳድን ጋዝን ዓለምና ዝሓልፋሉ ኣገዳሲ መስመር ማይ ብዓቢ ጽልዋ ኣካይዳ እያ። ብሰንኩ ድማ ዓለማዊ ዋጋ ነዳዲ ሰማይ ዓሪጉ፣ ዋጋታት ንብረት ወሲኹን። እዚ ቅልውላው ትራምፕ ኣብ መጋቢት ኢራን ነቲ መጻብቦ ዳግማይ ክትከፍት ደጋጊሙ ገደብ ግዜ ከውጽእ ምኽንያት ኮይኑ እዩ። ብሰንበት እውን ቅድመ ኩነት ብምቕራብ ኣብ ትሩዝ ሶሻል መጠንቀቕታ ሂቡ። ኣርከስ ጸርፊ ዝተሓወሶ መጠንቀቕታ ትራምፕ፣ ሰሉስ መዓልቲ ናይ መመንጨዊ ሓይሊ ኤሌክትሪክን ድልድላትን ክትከውን እያ። ኩሉ ብሓደ ክፍጸም እዩ። ኣብ ኢራን ቅድሚ ሕጂ ዘይተራእየ ድማ ክኸውን እዩ ክብል ድሕሪ ምሕንሓን፣ ፋኪን ብዝብል ቃል ብምጥቃም፣ ኣቱም ዕቡዳት ደቂ ሓራም፣ ነዚ መጻብቦ ክትከፍቱ እንተዘየሎ ኣብ ሲኦል ክትነብሩ ኢኹም። ምስጋና ኣምላኽ ይኹኖ፣ እንታይ ከም ዝስዕብ ክትርእዩ ኢኹም ክብል እዩ ገሊጹ። ብድሕሪኡ ንፎክስ ኒውስ ኣብ ዝሃቦ ሓበሬታ፣ ኣብ ስምምዕ ክብጻሕ ጽቡቕ ዕድል ከም ዘሎ ገሊጹ፣ እንተኾነ ብቕልጡፍን እንተዘይተሰማሚዑ ንኹሉ ብምዕናው ከምኡ እውን ነዳዲ ንምውሳድ ይሓስብ ከም ዘሎ ገሊጹ። ጸኒሑ ን6 ሚያዝያ ኣቐሚጥዎ ዝነበረ ናይ መወዳእታ ገደብ ግዜ ኣናዊሕዎ። ትራምፕ መጻብቦ ሄርሙዝ ዳግማይ ንምኽፋት ዘቐመጦ ገደብ ግዜን ከናውሕ ከወንዝፍን ብዙሕ ግዜ ተራእዩ እዩ። ትራምፕ ብ21 መጋቢት ኣብ መጀመርታ መጻብቦ ሄርሙዝ ኣብ ውሽጢ 48 መዓልታት ምሉእ ምሉእ ክኽፈት እንተዘይኮይኑ ንመመንጨዊ ሓይሊ ኤሌክትሪክ ኢራን ክድምስሶ ምዃኑ ኣፈራሪሑ ነይሩ እዩ። ወሃቢ ቃል ቤት ጽሕፈት ፕረዚደንት ኢራን መሃመዲ ታባታባይ ብሰንኪ ኲናት ንዝወረደ ዕንወት ንገለ ክፋሉ ምክሕሓስ እቲ መጻብቦ ክኽፈት ምዃኑ ተዛሪቡ። ኢራን በቲ መጻብቦ ንዝሓልፋ መራኸብ ከተኸፍል መደብ ከም ዘለዋ ኣመልኪታ። እንተኾነ ነተን ምስ ኣሜሪካን እስራኤልን ርክብ ዘለወን ሃገራት ደኣ እምበር ንኹለን መራኸብ ኣይኮነን። ጀነራል ዓሊ ዓብደላሂ ካብ ማእከላይ ወታደራዊ እዚ ኢራን ምፍርራሕ ትራምፕ ሓለፋይ ዘይብሉ ርቡሽ ሚዛናዊ ዘይኮነ ዕሽነት ዝመልኦ ስጉምቲ ምዃኑ ብምግላጽ፣ ንሶም እውን ንመራሕቲ ኣሜሪካ ኣፋፈት ሲኦል ክኽፈተሎም እዩ ክብል ግብረ መልሲ ሂቡ ኣሎ። እዚ ከምዚ ኢሉ እንከሎ፣ እስራኤል ኣብ ሲቪላዊ መሰረት ልምዓት ኢራን መጥቃዕቲ ፈጺማ። ብሰንበት ኣብ መሳለጥያታት ፔትሮኬሚካል ደብዲባ። ተወሳኺ መሳለጥያታት ጸዓት ንምንቋዕ ድማ ፍቓድ ኣሜሪካ ትጽበ ከም ዝነበረት ሰበ ስልጣን ምክልኻል እታ ሃገር ገሊጾም። ኣሜሪካን እስራኤልን ብሰንበት ኣብ ደቡባዊ ምዕራብ ኢራን ዝርከብ ኣህጉራዊ መዕርፎ ነፈርቲ ቃሲም ሴማኒ እውን ኣጥቂዐን እየን። ኢራን ብወገና መሓዙት እስራኤልን ኣሜሪካን ዝበለተን ሃገራት ወሽመጥ ዓረብ ዝርከባ ሃገራት ድሮናትን ሚሳይላትን ብምትኳስ ቀጺላ ኣላ። ትማሊ ሰንበት ኣብ እስራኤል ከተማ ሃይፋ ዝርከብ መንበሪ ህንጻ ብባላስቲክ ሚሳይላት ተሃሪሙ ኣርባዕተ ሰባት ቆሲሎም እዮም። ሰብ መዚ ኣቡዳቢ ኢራን ሚሳይል ድሕሪ ምውንጫፋ ስኩጆታት ንመሳለጥያ ፔትሮኬሚካል ኣብ ቦርጅ ዝርከብ ሃሪሙ ባርዕ ከም ዝተፈጥረን ንምጥፍኡ ይቃለሱ ከም ዘለዉ ገሊጾም። ኩዌት መጥቃዕቲ ድሮን ኢራን መሳለጥያታት ነዳድን ፔትሮኬሚካልን ኣዝዩ ከም ተሃስዮም ገሊጻ። ኣብ ባሕሬን እውን ናይ ኢንዱስትሪ ነዳድን ትካላትን ዒላማ ተገይሮም እዮም። ብተወሳኺ ኣብ ዝሓለፈ 24 ሰዓታት 15 መራኸብ ብመጻብቦ ሄርሙዝ ከም ዝሓለፋ ተገሊጹ። ካብ ኢራን ፍቓድ ዝተዋህበን 15 መራኽብ ኣብ ዝሓለፈ 24 ሰዓታት ብመጻብቦ ሄርሙዝ ከም ዝሓለፈ ኣገልግሎት ዜና ኣናዳሉ ቅድሚ ሒደት ሰዓታት ዝዘርግሖ ሓበሬታ የመልክት። ልፍንቲ ኣሜሪካን እስራኤልን ኣብ ልዕሊ ኢራን 28 ለካቲት መጥቃዕቲ ከካይዳ ድሕሪ ምጅማረን በቲ ስትራተጂካዊ መስመር ማይ መጻብቦ ሄርሙዝ ዝሓልፋ መራኽብ ብ90 ሚእታዊት ከም ዝነከየ እታ ማዕከናት ዜና ሓቢራ። ፕረዚደንት ዩክሬን ቭላድሚር ዘለንስኪ በዚ ዘሎ ህሉው ኩነታት ከም ዝሰግአ ይዛረብ። እቲ ፕረዚደንት ኣብ ኢስታንቡል ምስ ዘ ኣሶሽየትድ ፕረስ ኣብ ዝገበሮ ቃለ መሕትት፣ ኣብ መንጎ ኣሜሪካን ኢራንን እስራኤልን ዝካየድ ዘሎ ኲናት ግዜ ብዝወሰደ መጠን ሃገሩ እተቕርቦ ፔትሪየት ሚሳይላት ከም ዝወደአት ገሊጹ። ስለ ዝኾነ ድማ ንዘጋጥሞም ሕጽረት ናይዞም ሚሳይላት ክዳለወሎም ከም እተገደዱ ኣፍሊጡ። ዘለንስኪ፣ ንሓደ ክንፈልጦ ዘለና ነገር ኣብዚ ሕጂ እዋን ንሕና ቀዳምነት ክወሃበና ከም ዘይኮነ እዩ። ስለዚ ድማ ኢራን ዝካየድ ዘሎ ኲናት ብዝቐጸለ መጠን ሓገዝ ክውደአና እዩ ዝብል ስግኣት ኣለኒ ኢሉ። ንባላስቲካውያን ሚሳይላት ሩስያ ንምዕጋት ዝሕግዝ ስርዓት ፔትሪየት ሚሳይል ዩክሬን እቲ እንኮ ዘለዋ ኣማራጺ ምዃኑ ገሊጹ። ኣብዚ ሕጂ እዋን እኹል ፔትሪየት ሚሳይላት ከም ዘይቅበሉ ዘለዉ ዝገለጸ ዘለንስኪ፣ ምስ ኢራን ዝካየድ ዘሎ ኲናት እንተቐጺሉ እቲ ቁጽሪ ከም ዝንኪ ገሊጹ። ኣሜሪካ ድሩትን ቀረብን ዝፈሪ ፔትሪየት ሚሳይላት ስለ ዘለዋ፣ ኤውሮጳውያን መሻርኽቶም ነዚ ሚሳይላት ዓዲጎም ከቕርቡሎም ጸዊዑ። ሓይሊ ባሕሪ እስላማዊት ሓለዋ ሰውራ ኢራን መጻብቦ ወሽመጥ ሄርሙዝ ናብቲ ቅድሚ ሕጂ ዝነበሮ፣ ማለት ቅድሚ ምጅማር መጥቃዕቲ 28 የካቲት ዝነበረ ኩነታት ፈጺሙ ከም ዘይምለስ፣ ብፍላይ እኳ ደኣ ኣሜሪካን እስራኤልን ከም ዘይጥቀማሉን ብኡ ገጸን እውን ከም ዘይመላለሳ ኣብ ማሕበራዊ መራኸቢታት ብዙሃን ኣብ ዝዘርግሖ መግለጺ ደጊሙ ሓቢሩ ኣሎ። እቲ መግለጺ ወሲኹ፣ ኢራን ኣብ ወሽመጥ ዓረብ ሓድሽ ስርዓት ንምፍጣር ኣብ ናይ መወዳእታ ደረጃ ተግባራዊ ዝኾነ ስርሒት ከም ዘላ ሓቢሩ። እዚ ድማ ኩሉ እቲ ሓለዋ ባሕሪ ኢራን፣ እዚ ዓብላልነት ቴህራን ኣብ ልዕሊ እቲ ስትራተጂካዊ መስመር ማይ እናሰፍሐ ይኸይድ ዘሎ ቁጽጽር ዘንጸባርቕ እዩ ክብል ደጊሙ ኣፍሊጡ። እዚ መጠንቀቕታ እዚ ዝመጽእ ዘሎ ሓደ ኮሚተ ኣባል ባይቶ እታ ሃገር ዝኾነ ነዚ ኣብ መጻብቦ ወሽመጥ ሆርሙዝ ዝሓለፋ መራኽብ ክፍሊት ስርዓት መተሓላለፊ ዝድንግግ ረቂቕ ሕጊ ድሕሪ ምጽዳቑ እዩ። እዚ ሕጂ ወጺኡ ዘሎ መግለጺ ሓለዋ ሓይሊ ባሕሪ ሰውራ ኢራን ነቲ ዶናልድ ትራምፕ ክወስዶ ዝሓስብ ዘሎ ሲኦል ኢሉ ዝተሰመዮ ተራእዩ ዘይፈልጥ ደብዳብ መጥቃዕቲ ኣብ ልዕሊ ኢራን ንምውራድ ናይ 48 ገደብ ሰዓታት ንምኽፋት መጻብቦ ሄርሙዝ ኣብ ዝጽበየሉ ዘሎ እዋን እዩ እዚ መግለጺ ዘውጽእ ዘሎ። ድሮ እኳ ናይ ሰዓታት ግዜ ተሪፍዎ ኣሎ። ሕቡራት ኢማራት ዓረብ ንመጻብቦ ሄርሙዝ ዳግማይ ንምቁጽጻር ኣንጻር ኢራን ዝካየድ ዘሎ ወታደራዊ ወፍሪ ኣሜሪካ ክትድግፍ ድልውቲ ምዃና ገሊጻ ክብል ፎክስ ኒውስ ምስ ዲፕሎማስያዊ ኣማኻሪ ፕረዚደንት ኢማራት ዓረብ ኣንዋር ጋርጋሽ ዝተገብረ ቃለ መሕትት ብምጥቃስ ሓቢሩ። ንዓና መጻብቦ ሄርሙዝ ሓንቲ ሃገር ጅሆ ክትሕዞ ኣይከኣልን እዩ ክብል ጋርጋሽ ገሊጹ። ከም ሓይሊ ባሕሪ ክንዋሳእ ድልዋት ኣይኮናን፣ ግን ኣብ ዝኾነ ብኣሜሪካ ዝምራሕ ጻዕሪ ኣብ መጻብቦ ሄርሙዝ ምጉዓዝ ባሕሪ ንምውሓስን ኣህጉራዊ ጻዕሪ ክንጽንበር ኢና፣ እጃምና ክንጻወት ድልዋት ኢና ክብል ወሲኹ ገሊጹ። እዚ ንዓለማዊ ቁጠባውን ዓለማዊ ንግድን ኣዝዩ ኣገዳሲ እዩ። ንኹሉ ሰብ ኣዝዩ ኣገዳሲ ጉዳይ እዩ። መጻብቦ ሄርሙዝ ብዝኾነ ሃገር ጅሆ ክተሓዝ ኣይክእልን እዩ ይብል ጋርጋሽ። ትማሊ ሰንበት 5 ሚያዝያ 2026 ኩዌት ብዙሓት መመንጨዊ ሓይሊ ኤሌክትሪክ፣ መጽረዪ ጨውን ማይን ትካላት ነዳድን ብሰብ ኣልቦ ነፈርቲ መጥቃዕቲ ከም ዝተፈጸማ ጸብጺባ። እዚ መጥቃዕትታት እዚ ኣብ መወዳእታ ሰሙን ኣብ ልዕሊ ሰብ ኣልቦ ነፈርትን ሚሳይላትን መጥቃዕቲ ድሕሪ ምውሳኹ፣ ኣብ ትካላት ነዳዲ ሽዋይክን ካልኦት ቦታታትን ርኡይ ንዋታዊ ዕንወት ባርዕ ኣስዒቡ። ንመፍረ ጨውን ኣሃዱታት ምፍራይ ሓይሊ ኤሌክትሪክን ሓዊሱ ወሰንቲ ትሕተ ቅርጺ ተሃስዮም እዮም። ምቁራጽ ቀረብ ማይን ሓይሊ ኤሌክትሪክን ከስዕቡ ይኽእሉ። መጥቃዕቲ ኣብ ሽዋይክ ነዳዲ ኮምፕሌክስ፣ መንግስታዊ ኣብያተ ጽሕፈት ኮምፕሌክስን ኣገደስቲ ናይ ጸዓት ቦታታትን እዩ ተፈጺሙ። ኣብዞም ፍሉያት ናይ ሰሙናት መወዳእታት ፍጻመታት ዝኾነ መጉዳእቲ ወይ ሞት ኣይተራእየን። እዚ መጥቃዕቲ ኣካል ናይቲ ተኸታታሊ ምዕባለታት ኮይኑ፣ ኩዌት ንኢራን ገበናዊ ምጥቃዕ ብምባል ከም ዝኸሰሰት ጸብጻባት ኣልጀዚራ፣ ሮይተርስን ይሕብሩ። ጽላት ነዳዲ ኩዌት ብመንገዲ ኩዌት ፔትሮሊየም ኮርፕ ኣቢሉ ባርዕ ሓዊ ከም ዘጋጠመ ጸብጺቡ። ሰራሕተኛታት ስጉምትታትን ድሕነት ክኽተሉ መምርሒ ሂቡ ኣሎ። ኢራን ናብ ሕቡራት ኢማራት ዓረብ ዝዓለመ ደብዳብ ሚሳይላትን ድሮናትን ፈንያ። ሚኒስተር ምክልኻል ሕቡራት ኢማራት ዓረብ ትማል ሰንበት 5 ሚያዝያ 2026 ኣብ ዘውጽኦ መግለጺ፣ ካብ ኢራን ዝተተኮሱ ትሽዓተ ባላስቲክ ሚሳይላት፣ ሓደ ክሩዝ ሚሳይልን 56 ድሮናትን ከም ዘፍሸለ ኣፍሊጡ። እቲ ሚኒስተር ከም ዝገለጾ፣ ስርዓት ምክልኻል ኣየር እታ ሃገር መብዛሕትኦም እቶም ዝተተኮሱ ሚሳይላትን ድሮናትን ኣብ ኣየር ከለዉ ከም ዘኽሸፎም እኳ እንተገለጸ፣ ካብቶም ዝተተኮሱ ሚሳይላት ዝተረፈ ፍርስራስ ግን ኣብ ዝተፈላለዩ ከባቢታት ብምውዳቕ ኣብ ንብረትን ጉድኣት ኣብጺሑ ኣሎ። እዚ ደብዳብ እዚ ኣካልቲ ኣብ ዞባዊ ተወሊዑ ዘሎ ወታደራዊ ግጭት ኮይኑ፣ ክሳብ ሕጂ ኣብ ሰብ ዝበጽሐ ጉድኣት ከም ዘየለ እቲ ሚኒስተር ወሲኹ ገሊጹ። ሕቡራት ኢማራት ዓረብ ንልኡላውነት ሃገርነት ድሕነት ዜጋታት ንምሕላው ኣብ ዝለዓለ ናይ ድልውነት ኩነታት ከም ዘላ፣ ዝኾነ ይኹን ጸጥታ እታ ሃገር ዝዘርግ ተንኮል ብትሪ ከም ትኹንኖ ኣረጋጊጻ ኣላ። ኣብ ማእከላይ ባሕሪ ስደተኛታት ሓደጋ በጺሕዎም። ካብ ሊብያ ስደተኛታት ጽዒና ትጓዓዝ ዝነበረት ጃልባ ኣብ ማእከላይ ባሕሪ ብምስጣማ ኣብኣ ዝነበሩ ተጓዓዝቲ ግዳይ ሞትን ደሃይ ምጥፋእን ኮይኖም ከም ዘለዉ ካብቲ ቦታ ዝተዘርግሐ ጸብጻብ ማዕከናት ዜና ይሕብር። ካብቶም ሓደጋ ዘጋጠሞም ስደተኛታት ክልተ ክሞቱ ከለዉ፣ ደሃይ 72 ድማ ዛጊት ደሃዮም ኣይተረኽበን ዘሎ። ካብቲ ዘጋጠመ ሓደጋ 32 ሃለዋቶም ተረኺቡ ከም ዘሎ እቲ ሓበሬታ ወሲኹ የመልክት። ክቡራት ተዓዘብትና፣ ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም። ሰሰናዩ።